ህይወት ሓደ ግዜ እንታይ ሒዛትልካ ከም ትመጽእ ኣይፍለጥን ይክበሃል ሓቂ እዩ። የግዳስ ሒዛትልካ ትመጽኦ ነገር ጽቡቕ ምዝኸውን ሓጎስካ ወሰን ትስእነሉ እሞ ናይ ምንባርካ ትርጉም ንእለቱ ይስወጠካ፣ መንፈስካ እውን ይሕደስ። በንጻሩ ግና ገለ ዘይኮነ ነገር ተሸኪማ ሓንጎፍ ምስ ትብለካ ምስ ነፍስኻ ጥራሕ ዘይኮነ ምስ ፈጣሪኻ እማ ትበኣስ። ብፍላይ ከዓ ትኮንናዮ ዝበልካያ ኢልካ ሕልው ዝሓገኻያ ሓደ መፂኡ ቦክ ከብላ ኩሉ ዝስምዓካ መሓሰይቲ መግለፂ ቃላት ኣይርከቡን እዩ። ከምዚ ዓይነት ፍጻመ መቼም ኣብ ብዙሕ ሰብ ከም ዘጋጠመ እርግፀኛ እየ። ዝኾነ ኣብ ልዕሊ እዚኣ ጓል ዘለና ፍቕሪ ብሓንሳብ ሓንደበት ዝመፀ ዘይኮነስ ቀስ እንዳበለ ማዕቢሉ ኣብ ክወፆ ዘይክእል ኣንኪል ናይ ፍቕሪ ዘእትወኒ። ሓቂ ዘረባ ብኸመይ ከም ዝተላለኾን ካፍቀራ ከም ዝጀመርኩ ኣይዝክሮን እዩ። በቃ ድሕሪ ግዜ ግና ኣፍቂራያ ጥራሕ ዘይኮንኩስ ምስ ደመይ ተዋሒዳ መእተውን ውፅን ከልኣትኒ። ኣብዚ ግዜ ፍቕሪ ዝበሃል የለን ክብሉ ይሰምዕ ነይሩ እሞ እዚ ናተይ ደኣ ምስ ምንታይ ክፅብፅቦ ኢለ ደጋጊመ ነፍሲ ሓትያ ግና እንተርፎ ኣፍቂርካ ኣለኻ ዝብል ምላሽ ካልእ ክረክብ ኣይከኣልኩን። ክንዲ ዝኾነ ኸ ድሕሪ ክንደይ ነክፈረ ከም ዘፍቅራ ክነግራየ ኣብ ዝብል ውሳነ ዝበፅሕኩም። ግና ሓቂ ዘረባ ከም ዘፍቅራ ኣይትፈልጥን ኢለ ክግምት ይሽገር እየ እምበርከ ኩሉ ምንቅስቓሳተይ ብኣ ተቃኒዩ ክድቡ ከላ ክቀበላ ሓንቲያ ከምዚ ደልየባ ምስ ትብለኒ ዝቅድመኒ የለን። ኣብቲ ዝደለየቶ ሰዓትን ቦታን ጠበሽ ዝብል ስራሕ የብልካ እንድዩ ትብሉ ትሕሉ። መቼም ነዚ ሕቶ ክሓትት ዝኽእል ዘየፍቀረ ሰብ ጥራሕ እዩ እምበር ዝፈተኖስ ፅቡቅ ገይሩ ዝፈልጦ ብዝኾነ ስራሐይ ደኣ ንሳ እንድያ ኮይና ድምፃ ክሰምዕ ከለኹ ዝስምዓና ሓጎስ መዳርኽቲ የብሉን። ብመክንያ ለለስ ኢለ ዝድውለላ ወራይ ሕልፉ ሓሊፉንስ እንታይ ኣደራርኩም ዘላ ክብል ይድውል ግና ፈተይ ስለ ዘይኮንኩ ኣይተሓዘለኒ ይኸውን። ዘፍቀረ እንታይ ዘይገብር ከምዚ ናተይ ምዝኸውን ከዓ ዘረባ ድልየኒ ደሊ ክለኹ ብሓደ ነገር ምስ በልክዋ ደው ኢለ ብሓቂ ኣነ እውን ደሊካ እንዲ ደኣ ነይረ ምስ በለትኒ እታ ኣጋጣሚ ከየገረመና ኣይተረፈን። እታ ኣብ ልበይ ዘላ ኣብ ልባ ሓላይ ኮይና ዳ እንዳበልኩ ብተርባፅ ብዙሕ ኣሰላሰልኩ ግና ዋላ ሓደ ፍረ ኣየፍረኹን። የግዳስ ብቐሊሉ ኣእምሮይ ክፍኖኒ ስለዘይመረፀ እንታይ ይኹን ደልያት እንትኾን እንዳበልኩ ብዙሕ የዕለበጥኩ። ደቃሰይ ገዲፉን ዝሓሊከ ንሱ ምስ ቁምጣይ ኣብቲ ካንሸሎ የማን ፀጋም ንቕድሚት ንድሕሪት ኮለል በልኩም። ንዓይሲ ብምንታይ ደልያት እንትኸውን ኣታ ፈጣሪ ናይ ፅቡቕ እባ ግበሮ ግድን ኢልካ ዘረባሎ እንዳበልኩ ምስ ነፍሰይ ሸፋሕ ምስ ኣብዛሕኹ ዋና ገዛና እንታይ ሰብን ዘለኹ ግዲሉ ድሓይ ካንሸሎ ክገብር ስለ ዝነበሩ ላምፓዲና ኣብ ገፀይ እንተወላ ኣለይ እኳ ቀልጢፈ እስክነቅሕ ኣይተረኣኹን። ክሳብ ኣብ ጥቃይ መፂኡ ድሓን ዲኻ ዝብለኒ ንፋስ ክወስድ ስለ ዝደለኹ ኢለ ኣብ ምኽኒ ናይ ውሽጠይ ኣብ ውሽጠይ ገይረ ክድቅስ ናብ ውሽጢ ገዛና ኣተኹ። ንፅባሓይቱ ሰዓ ሸውዓተ ናይ ምሸት ስለ ዝቆፀረትኒ ብእንታይ ክትብለ ምልእቲ መዓልቲ ኢለሉስ ኣብ ቆፀራ ቦታ ቅድሚ ሰዓት ተረኺበ ብጎቦ ልበይ ብክልተ ነገር ተወጢረ ክፅብያ ጀመርኩም። ሓደ ብናተይ ሕቶ ፍቕሪ እዩ፣ ካልኣይ ድማ እንታይ ክትብለና ምባል እዩ። ኣብ ማእኸል ከተማ ኢና ተቋፂርና። የግዳስ ኣብ ካፈ ገላ ኣይኮነን ኣብ ሓደ ኮፍ መበሊ ዘለዎሙ ብዙሓት ሰባት ዝመላለስሉ ቦታ እዩ። ዘዝመፃኸ ቋመት ክሳደይ ምስ ደረቐ ወይ ጓልሲ ኣነ ደኣ ቀልጢፈ መፂ እምበር ንሳስ ኣብ ቆፀርኣ ደበኽ በለት። የግዳስ ከም ቀደማ ከም ፀሓይ ደሚቓ ዕምባባ መስከረም መሲላ ዘይኮነሲ ነቲ ፀላም መሊሱ ዘበርትዕ ዝተደወነ ገፅን ተራ ክዳን ተኸዲና ዝነበረት ሰላምታ ሂባ ኣብ ጎነይ ኮፍ በለት። ኣብ መንጎና ከምዛ ጓኖት ዘይንፋለጥ ትምትም ኮነ። መን ይጀምር ክልቴና ምስልናዩ። የግዳስ ወድን ፍራሕን እኳ ኣይበራሕንን ትብል ጓል ሓትነይ ሽኮር ከተብዕ ስለ ዝነበረኒ ብዝተከኣለኒ መጠን ነብሰይ ኣረጋጊዒ ንምንታይ ከም ዝነትን ምስ ሓተትኩዋ ናይ ውሽጠይ ኣብ ውሽጠይ ገይረ ንስኻ እምበር መጀመርታ ተዛረብ በለትኒ። ክትብሎ ዝደለየት ከይሰማዓኹ ኣፈይ ክፅይቕ ስለ ዘይደለኹ
ከተዛረብ እድል ሓብክዋ እንኳን ኣፈይ እንተዘይተዛረበ ግብረይ ዘበለ ፍቕሪ ሒዙ ከሎ ስለ ዘምስል ስኢለ እንታይ ደይ ክብለካ ደሊላ ከምዛ ገለ ዝፀቃጣሙ ዝኸበዳ ተንበለት ብኡ መጠን ድማ ናተይ ናይ ምስማዕ ሸውሃት እንዳኣይ መፅዩ የእዛኒ ለበይን ኣዳለኹ ለበይ ግና ዝሰምዖ ዘይብሉ ፍርሕ በሎም እንታይ ድዩ መሲል ከላ ተንበለት ደጊማ ኣነዶ እንዳበልኩም ሽሽተይ እንታይ ደኸ ክትብል እንደለኺ ማዕረኽ እንድኡ ስድራኽ ኣይደሓን እንድዩ ገለ ፀገም ኣሎ ድዩ ምስ በልክዋ ናይ ስድራ ዘይኮነ እቲ ጉዳይ ንክልቴና ዝምልከት ምስ በለትኒ ነገርና ዋይ ምዃኑ ዝያዳ ሻቐለኒ ከተኣለብጥ ፀኒሓ ግና ብህፀይ እንተዝብለካስ እንታይ ምስ በልካ ምስ በለትኒ ብትሑት ድምፂ ከምዛ መርድእ ዘርድአትኒ ንኽኽበልኩም ኣነ በዚ ካልእ እንዳሓሰብኩ ንሳ ከዓ በዚ ዘይከውን ክትነገር ንፈፂሙ ኣብ ሃንጎለይ ንካልኢተይ ነበረን እንታይ ኢልኪ ምስ በልክዋ ሰሚዐ ክንሰይ ሓድሽ ነገር ክሰምዕ ብምትስፋ ክህፀይ ይብለካ ኣለኹ ምስ በለትኒ ደጊማ ኣብ ሸዓ በፂሑ ትርጉም ሕፀ ጠፍኣኒ ክዛረቡን ኣይተሰማዕኹን ዋላውን ክዛረብ እንተደለኹ በይን ክመፅእ መልሓሱ ተለኪቱ ፈፂሙ ከናፍረይ ከማን ከንቀሳቀሰይ ከኣልኩም ውሽጢ ግና ናይ ሕርቃን ሓዘን ጓህሪ ይፍጠር ነበረ ከይተረዳእኑ ርእስኒ ክስምዓኒ ጀመረ ከይደለኹን ንብኣተይ ኮረር ክብል ተፈለጠኒ ኣብ ቅድሚ ኣይኮነ ኣብ ቅድሚ ዝኾነ ሰብ ክነብእ ዝወሃጠለ ሰብ ኣይኮንኩን ግና ተሰዒረ ድሮ እኳ ንብኣት ከንጥብ ጀመርኩም ብኢደይ ከይፀርጎ ድማ ኢደ ዘለና ኮነ የተሰማዓንን ብቅፅበት ኣብ ናይ ሓዘን ኢላ ጥሒለ ሃንደበታዊ በርቂ መፂኡ ጭድድ ዘብለካ ዝገደፈት ለይብለይ ሃዘነይ መመሊሱ ከም ዝበርትዐ ግዲ ኣስተብሂላት ለይኮና እንታይ ደኣ ተዛረባ ዛሃረካ ኢኻ ትመስል ትፈትዋ ማሓዛ ኸድዋ ኣይኮንኩን ክህፀይ ኮ ዝብለካ ዘለኹ እንኳ ሓጎበሰኪ ኣይበሃልን ካባኻ ከምዘይተፀበኩን ደላይ ፅቡቕ ኣይኮንከን ማለት ድዩ ምስ በለትኒ እንዳሰማዕኹ ፀመምኩ ካብኣ ሓንቲ ቃል ጥራሕ ክሰምዕ ዝበህግ ነይረ የፍቅረኪ ምስ በልክዋ ኣነ እውን የፍቅረካ ክትብለኒ ግናሲ እንታይ ኣብስ ነገራት ፋሕፋሕ ኢሎም ብሃገይ ትምኒተይ ቅሒሙ ንሽሙጉይ ከም ዝነበርኩ ሽዑ ፅቡቅ ገይሩ ተፈለጠኒ ኣለመያ ሂወተያ መናብርተያ ኢለ ኩሉ ቀሪፀ ከምዛ ይጓዓዝ ዘይነበርኩስ ንብላሽ ስለ ዝኾነ ንብኣተይ ደው ከብሎ እኳ እንተ ፃዓርኩ ገዲዩ ፃርካ ኢሉ በቃ ፊቕፊቕ ምባል ቀፀልኩም ዓለም ፍትሓዊት ከም ዘይኮነት ብግብር ክትእረኒ ዝደለይታ ትመስል ጭካኔ ኣርኣትኒ ካብ ነዚያ ቃል ዝሰምዕ ሞተይ ምስ መረፅኩ ክነብእ ስዒላ ክትዕዘብ ድሕሪ ምፅናሕ ሶፍት ኣውፅኣ የእንተይ ክደር ዘለይ ናባይ ቀር ምስ በለት ገፄ ጠዌ ገጽ ከልዓኽዎ የግዳስ ትም ክትብል ስለዘይመረፀት እንታይ ሓወንካ እንታይ ኻ ማዕረክ እንደዚ ትበክ ዘለኻ ክምርኣዮ ክህፀይ ኢለካ እምበር መዓስ መርድእ ነጊርካ እንዳበለት ክደር ዘለይ ደጊማ የእዳዋ ስደደት ሕጅስ በቃ ከምዛ ነብሱ ዘይፈለጥ ሕፃን ድሌታ ትግበር ኢለ ስቕበልኩም ኣብ መንጎ ግና ትፈትወኒ ደኻ ምስ ሓተተት ምድራዛ እንዳቐፀለት ድፍእ ኣቢልያ ብድድ በልኩሞ መሊሰ ኮፍ በልኩም ሽዑ ግድን ክዛረብ ስለ ዝነበረኒ ዘለኒ ሓይል ኣኻኺበ ንብኣተይ ደው ኣቢለ ትላገፀ ደኸ ዘለኻ ዋላስ እንታይ ትፈትወኒ ደኻ እንታይ ዓይነት ሕቶይ ምስ በልክዋ እሞ ዘይትፈትወኒ እንተኾንካ እንታይ ዘሕርቕ ዘነብእ ኣለካ ጥራሕ መሪክ ኣፋኖኒ ምስ በለትንሞ መሊሰ ቃልቃል ኢለ ንምንታይ ከም ዘለኹ ትፈልጥ ዶ የፍቅረኪ ይፈትወኪ ክብለኪ ንስሕ ግና ኣብታ ብክንደይ ጋዶ ክነግረኪ ዝሓሰብ ኩላ መዓልቲ መዓቲ ሒዝክለ ፀኒሕኪ ካልእ መዓልትስከ ዘይኮነልኪ በቃ ኪደ ሕጂ ክሳብ ዝረጋጋእ ካብ ቀድሞ ይረሓቂ ፃዕዳ ይፅናሕኪ ምስ በልክዋ ሕርቃነይ ምፅዋር ስኢነ ከምዚ ኢለ እሞ ክገድፈካ ይደለኒ ርግእ ክትብል ክኣፈተን ምስ በለትኒ ዓበይሞ ንሳ ኮይናትን እምበር ጉንዲ እዝና ከማን እንተዝፀፍዓይ ምፀልዓኹን ቻው ጥራሕ ኢልያ ብድድ ኢለ ገፃ ከማን ከይረኣኹ መልሳ ከይተፀበኹ ንቕድሚት እንዳናፈፅኩ ከለኹ ግና ንመን ከም ዝህፀ ከማን ዘይሓተትካኒ በልክ ትሕጎስ ንዓኻየ ብልቢ ዘፍቀረካ ተግባራትካ የፍቅረኪ ዝብል እንተኾነ እኳ ካብ ኣፍካ ክሰምዕ ስለ ዘለኹ ክወፃፅኣካ ክሕፀየ ዝበልኩኻ ማዕረክ እንደዚ ዘፍቅረኒ ሰብ ብምርካቢ ዕድለናሲ ሳዕና ሓንቲ ቃል ምዝራብካ ንኻልእ የሕሊፍካ ክትሕበኒ ማለት ዲ ነይሩ ምስ በለትኒ በዘይ ልበይ ከይደ ተጠምጠምክዋ